السلام عليكم ورحمة الله وبركاته. تدريب النص. ሕጂ تدريب النص ዘረባ ማለት እዩ። ጅምላ ወይ ከሊማ። مع الضخم بنظرك، مع الضخم. مع الضخم في نظرك. ضئيل. في نظري. فصاحة. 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 فصاحة بعض الحضور. من حزب. حزب الإمبراطور እዚኣ ምን ሽሙ ዘላ ኣብታ ን ሕጂ ክልተ መንገዲ ኣሎ። ርኢኻ፣ ምለስ እሞ ንድሕሪት እሞ ተመለስ። ሕጂ እታ ኣሊፍ ሕጂ ሽፍት ጌርካ እታ ቲ ጽቐጣ። ሽፍት ገይረ ቲ ክጸቅጥ። እቲ ኣፋ ማለትካ? እወ፣ ፋ። ኣይዋ፣ ርኢኻ ሓደ። ካልኣይ ድማ ተመለስ እሞ ላም ጌርካ። ላም ገይረ። እታ ቄን ጽቐጣ። ቄን ሽፍት ጌርካ፣ ሽፍት ጌርካ ቄን። ቄን። ሽፍት ጌርካ፣ ሽፍት ግበርሞ መጀመርያ። ሽፍት። ኣይዋ። ክልተ መንገዲ ኣሎ። እቲኣ ክልተ ስተፕ፣ እታ ሓንቲ ሓንቲ ስተፕ። እታ ፋ እንድሕር ኮይና ሓንቲ ስተፕ ብምልእታ ትመጻልካ ማለት እዩ። ኣይዋ፣ ትፈደል። ንሳ ትሓይሽ ከማን ሓንቲ ስተፕ። እወ፣ ሓንቲ ስተፕ ትሓይሽዎ። ማሻኣላ። ኣል ኣበይ ኣለኹ? ኣልኢምበራጦር፣ ኣልኢምበራጦር። ሕጂ ኢንተር ክገብር። أما الزراعة الشاطئية፣ ኣማ ሕጂ ሽፍት ኣ፣ ኣማ ኣዝራዓቱ፣ ኣማ ዝራዓቱ፣ ኣማ ዝራዓቱ ኣሻጢእያ፣ ኣሻጢእያ፣ أما الزراعة الشاطئية فهي حول معظم سواحل البحيرة، سواحل البحيرة، البحيرة، البحيرة. ኢንተር ምሽ? ኢንተር። ኢንተር ገይረ እንታይ ዘይትመጽእ? ኣሃ፣ ሶሪ፣ ሶሪ። እታ ምን ሽሙ ክትቅጽላ ነይርካ። እታ ቦታ ስለ ዝሰኣኑ እዮም። እታ ዋውን ኣሊፍ ሓምዛ ዓላ ኣሊፍ ቦታ ዝሰኣኑ እዮም ኣብኡ ምጭዮማ እምበር፣ ኣብቲ ክትኮን ነይርዋ ምስአን። ድሕሪኤን፣ ድሕሪ እታ ሓምዛ ኢኻ ኢንተር ትገብር። ኦኬ፣ ሕጂ ኸ እንታይ ክኸውን ማለት? ሕጂ ትቕጽል ከምታ ዘላታ ጠብዓን። ዋ። ኣ ጌርካ። ዋ፣ ኣ። ሕጂ ኢንተር ግበራ። ኢንተር። ኣይዋ። ኣይዋ። ማሻኣላህ። ኣይዋ፣ ሽክራን። ወኣልመሊክ፣ ኣልመሊክ፣ ኣልሓድር፣ ኣልሓድር ፊ محافظته، في محافظته بمنزلة، بمنزلة حيث تم الاعتراف، الاعتراف. صورة واضحة. صورة واضحة. واضحة لظروف الحياة، ظروف الحياة، الحياة الأساسية، الأساسية. كرسي القضاء، كرسي القضاء، القضاء، كرسي القضاء إلى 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 حضرة، إلى حضرة الإله، الإله الأعظم، الإله الإله الأعظم، الإله الأعظم. أظنك، أظنك تعني، تعني حبيبة، تعني حبيبة غير الحالية. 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 عليها المحكمة. عليها المحكمة. على الأرض. الأرض. يحتسون، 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 يحتسون العرق، ويطلقون، ويطلقون الضحكات. الضحكات. الفصل ال20. الفصل ال20. الضخم. الضخم في، الضخم في نظر، في نظر، في نظر، في نظر قضائي. في نظري، في نظري أثناء، أثناء، أثناء عملي، عملي مساحة، مساحة، مساحة الأرض، الأراضي، مساحة مساحة، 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 مساحة مساحة الأراضي لمحطة، الأراضي المحيطة، الأراضي المحيطة بسواحل، بسواحل بحيرة، بحيرة ناصر، بحيرة ناصر، ناصر، بحيرة ناصر، بحيرة ناصر، ناصر، على بحيرة ناصر، على، على، ና ኣናሲብ። على مناسيب مختلفة. وكان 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 المحافظون وكان وكان المحافظون يصفقون يصفقون له والأحرار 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 يضحكون يضحكون تارة تارة ويهزؤون الرفض الأحسن الأحسن أو أي مع أي أو أي معارضة أو أي معارضة للنظام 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 حياة الشرق نظام حياة حياة الشرق الشرق حياة الشرق ولنا ولنا الحق ولنا الحق ولنا الحق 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 في أن نضحك ولنا الحق في أن نضحك من نحن نحن الشرقيين الشرقيين يصح يصح في حق في حق بعضنا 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 قول الشاعر قول قول الشاعر قول الشاعر وهناك وهناك كثير يضيفون، يضيفون حقائق، حقائق مهم، حقائق مهم، حقائق مهم، مهمة، حقائق مهمة أغفلتها، أغفلتها أو يوضحون ما، أو يوضحون ما أساءت فهمه. تلك الأيام، تلك الأيام، تلك الأيام مضت، مضت كالأشباح، كالأشباح واضمحلت، واضمحلت، واضمحلت كالضباب، واضمحلت كالضباب، واضمحلت كالضباب، ولم يبق، ولم يبق لي، ولم يبق لي، ولم يبق لي منها سوى، سوى الصحيح، الصحيح تم تحميله، تحميله بالحمض، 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 بالحمض الأميني، الأميني، بالحمض الأميني، وتعمل، وتعمل الخطوة، الخطوة، وتعمل الخطوة النهائية، النهائية، النهائية على تحويل الشفرة شفرة الصحراء الكبرى، الصحراء الكبرى، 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 أكبر، أكبر، أكبر مظهر تضاريسي، تضاريسي يتضح لأول، لأول وهلة، لأول وهلة، لأول وهلة في لأول وهلة في، لأول وهلة في الصحراء الكبرى، الصحراء الكبرى، الكبرى، الكبرى. هو في الصحراء الكبرى هو إن، إن، النصائح، إن النصائح والأحكام، إن النصائح والأحكام وترتيب، وترتيبات الأفضليات، الأفضل، وترتيب الأفضليات التي تنشأ في، تنشأ في فالنية الحسنة، فالنية، فالنية، فالنية الحسنة، فالنية الحسنة، فالنية الحسنة للحوار، النية الحسنة تنشأ للحوار، للحوار، والنية الحسنة للحوار. እዚኣ ብዙሕ ጋግ ኣለኹ። للحوار እዚኣ ራእ። للحوار شبه، شبه، شبه. شبه غائبة، شبه، شبه، شبه غائبة، شبه غائبة مع، مع انزلاق، انزلاق، مع انزلاق الطرفين، الطرفين إلى الصياح، الصياح بأسئلة، بأسئلة متكررة، متكررة. سياقها، سياقها الخطابات، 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 الخطابات وحسب، وحسب، لكن الموضوع، الموضوع أو الحقيقة، الحقيقة، الحقيقة أو الوضع، أو الوضع القائم، القائم، الفكر، الفكر أو العبارة، العبارة مع رفضه، مع رفضه، مع رفضه. فرح أبي، فرح أبي بالمزاح، بالمزاح، መሪሕ أبي فرح أبي بالمزاح والضحك. والضحك أكثر من الفوز، من الفوز، من الفوز، من الفوز، من الفوز، من الفوز. فالحقوق، فالحقوق تضع، فالحقوق تضع، تضع، تضع الحقوق تضع الآخرين، الحقوق تضع الآخرين تحت، تحت رحمة، رحمة الالتزامات، تحت الالتزامات. السلام عليكم ورحمة الله وبركاته. ካብቲ ኣዳብ ወሽሩጥ ናይ ዱዓ ኢና ንዛረብ ዘለና። መበል 19፣ መበል 9፣ أن يتوسل إلى الله تعالى بصالح عمله. ሕጂ أن يتوسل፣ يتوسل ኢልና ፈትሓ ጌርና፣ لأنه أن ቅድሚኣ ስለ ዘላ። ሕጂ أن يتوسل፣ أن يتوسل መን? እቲ ሰብ፣ እቲ ዱዓ ዝገብር ሰብ። أن يتوسل፣ يتوسل ማለት ይሓትት፣ يعني الوسيلة ማለት ብገለ ነገር ወይ ብረሱል ትሓትት ወይ ብጽቡቕ ስራሕ ዝገበርካዮ፣ ያ ረብ ኣነ ጽቡቕ ዝገበርክዎ ነገር እንተሎ እንተተቐቢልካዮ ካባይ ብስንኪ እቲ ኢልካ ገለ ግበረለይ ትብል ትኽእል ኢኻ። ሕጂ أن يتوسل ይሓትት ብዛዕባ፣ أن يتوسل إلى الله تعالى ይበጽሕ ወይ ይሓትት ወይ ኢዱ ሰድድ ናብ ረቢ ብስንኪ እንታይ? بصالح عمله፣ ብጽቡቕ ዓመል ናቱ ዝገበሮ እንተሎ። ሕጂ ደሊል የምጽኣልና ኣሎ። ከምኡ ከም ዝከኣል ጽቡቕ ዝገበርካ እንተ ደኣ ኮይንካ ወይ ኮንኪ ገለ፣ ኣንታ ረቢ ኣብ ሓደ መዓልቲ ከምዚ ንዓኻ ኢለ በስ ስብሓነሁ ወተዓላ ሰብ ከይረኣኹ ሰብ ከይነገርኩ ዝገበርክዎ ኸይር ስለ ዘሎ፣ እንተ ደኣ ንሱ ትቕበል ካባይ ኮይንካ ብስንኪ እቲ ኢልካ ሎሚ ካብ ዘለኽዎ ጸበባ ገለ ውጽኣኒ ገለ ክትብል ትኽእል ኢኻ። ሕጂ صح عن رسول الله صلى الله عليه وسلم፣ ካብ ረሱል ሰለላሁ ዐለይሂ ወሰለም ሓዲስ ኣሎ። قصة ثلاثة رهط፣ ሰለስተ ሰባት፣ ቅሳ ማለት እዩ፣ ቅሳ፣ ሕካያ ወይ ቅሳ። ዛንታ። ዛንታ ናይ ሰለስተ ሰባት፣ ثلاثة رهط፣ ሰለስተ ሰባት፣ ممن كانوا قبلنا፣ ቅድሚና ዝነበሩ። ممن كانوا قبلنا፣ እዚ ሕጂ ግዜ ነቢ ኣይኮነን መስለኒ፣ كانوا قبلنا ብላ ኣሎ፣ ቅድሚና ዝነበሩ። آواهم المبيت፣ آواهم፣ آوى ማለት ኣብጺሕዎም ወይ እቲ መቢት፣ እቲ ናይ ለይቲ፣ ለይቲ ሲ፣ آواهم المبيت ምስ ኣተው፣ ለይቲ ምስ ኮነ፣ ምስ መሰየ፣ ኣበይ ኣትዮም? إلى غار፣ غار ኣትዮም። በዓቲ። آواهم፣ በዓቲ፣ غار። آواهم المبيت፣ المبيت እቲ ምሕዳር ማለት እዩ። آواهم المبيت፣ ምሕዳሮም ሲ ኣብ غار ኮይኑ። ኣብ غار ምስ ኣተው እንታይ ኮይኑ? فسدت عليهم፣ فسدت፣ سدت ተዓጽያ፣ فسدت عليهم الغار صخرة من الجبل። فسدت عليهم الغار، سدت عليهم الغار صخرة من الجبل. ሓንቲ ዓባይ እንታይ ሽሙ ኣብቲ ጋር ሰኽራ፣ ሰኽራ ዓቢ እምኒ ገለ ተዓጽዩ እቲ ጋር። سدت، نزلت عليهم الغار صخرة من الجبل. ከምዚ ጎቦ ነቕነቕ ክብል ከሎ ምሽ ከረሮ ኢሉ መጽእ፣ ሓደ እምኒ ገለ መጺኡ ነቲ ቃር ዝነበረ ዓጽይዎ። እታ መእተዊት ነበረት ናቶም ዝኣተውላስ ዓጽያታ። ዓጽያታ። صخرة من الجبل فدعا الأول፣ ምውጻእ ኣይተረኸበን። ሓደ ካብኦም እንታይ ኢሉ? فدعا الأول متوسلا፣ متوسلا ንረቢ ክሓቶ፣ يتوسل يعني يا الله ገለ ኢሉ ክሓትት ንረቢ፣ بمزيد بره بأبويه. فدعا الأول متوسلا بمزيد، فدعا الأول እቲ ቀዳማይ እንታይ ኢሉ? توسل ማለት ንረቢ ሓቲቱ በቲ بمزيد بره بأبويه፣ ኣነ ነቦይን ነደይን ብዙሕ ብር እገብር ነይረ። ብር ማለት፣ ብር እንታይ እዩ? ሰናይ ተግባር። ሰናይ ተግባር ነቦይን ነደይ ይገብር ነይረ። ኣንታ ረቢ እዚ እንተ ደኣ ትቕበል ኮይንካ፣ እዚኣ ተዓጽያ ዘላ እንታይ ሽሙ ናይ ቃር ክፈተልና ኢሉ ሓቲቱ ንረቢ العالمين ማለት እዩ። والثاني እቲ ካልኣይ ድማ እንታይ? بعفته عن الزنا مع عظم الداعي له። ኣነ ካብ ዚና ፉርሳ ናይ ዚና ነይሩኒ፣ ዝጸውዓትኒ ሰበይቲ ነይራ ገለ፣ ግን ኣብቲ ዚና ከይኣቱ ወላ ሓንቲ ዝኽልክለኒ ሰብ ኣይነበረን፣ ግን ንዓኻ ፈሪሐ ኣይገበርክዎን እዚ ዚና። ሕጂ እንተ ደኣ በቲ ጽቡቕ ዝገበርክዎ እንተ ደኣ ትቕበሎ ኮይንካ፣ ነዚኣ ጎቦ፣ ነዚኣ እምኒ ክፈተልና፣ ነዚኣ ማዕጾ ናይ እንታይ ሽሙ። والثالث ሳልሳይ ድማ እንታይ ኢሉ? بحفظه الأمانة። ያ ረቢ ኢሉ፣ ኣነ ኣማና ተወሂቡኒ ነይሩ፣ እዚኣ ኣማና ሲ ወስዳ ወላ ሓንቲ ነገር ኣይሃብካንን ገለ ክብል ይኽእል ነይረ፣ ግን ሒዘያ ምሓዝ ጥራይ ዘይኮነስ وردها መሊሰያ تامة مثمرة لصاحبها። تامة ኣስሪሐሉ፣ ኣስሪሐ ምስቲ እቶት ናይ እቲ ዝሰርሐት ኣማና ኩሉ ብምሉእ ሂበዮ። ከማን እቲ ካፒታል ጥራይ ዘይኮነስ እቲ ኢንቨስት ዝገበሮ ዘስራሕክዎ ከማን እቲ ኩሉ ገንዘብ ምስኡ ሒዘ ሂበዮ። ንዓኻ ፈሪሐ እዚ ኩሉ ገይረ። እንተ ደኣ እዚ ትቕበል ኮይንካ ካባና እዚኣ እንታይ ሽሙ እዚኣ ጎቦ ክፈተልና ኢሉ። ሕጂ فانفرج፣ فانفرج ተፈቲሓ ማለት انفرج ኣልጊሳት እያ እምኒ። فانفرج في دعوة كل واحد منهما። ሓደ ዱዓ ክገብር እንከሎ ካብቲኣ እምኒ ጫፍ ትኸይድ ነይራ፣ ካብቲኣ ተዓጽያ ዘላ ጎቦ እቲኣ ኬቭ። فانفرج في دعوة كل واحد፣ each one ዱዓ ክገብር እንከሎ منهم شيء منها ገለ ነገር ካብኣ ይጭለፍ ነይሩ፣ ይኽፈት ነይሩ። فلما ኩሎም ዱዓ ምስ ገበሩ انفرجت كلها፣ ኩላ ተኸፊታ፣ خرجوا يمشون ወጺኦም። ሕጂ ነዚ ደሊል ምንታይ እዩ ዘምጽኦ ዘሎ? በቲ ጽቡቕ ዱዓ ሲ፣ በቲ ጽቡቕ ዝገበርካዮ ረቢ ፈሪሕካ ትገብረሉ ዱዓ፣ ብኡ እንተ ደኣ ትቕበል ካባይ ኮይንካ፣ ያ ረብ፣ እዚ ዘለኹዎ ኣውጽኣኒ ክትብል ይከኣል እዩ። እዚ ድማ ሓዲስ ረሱል እንሀለ ብል ኣሎ። ኣይከ ሕቶ፣ ሕጂ ገሊኡ ሰብ ግን እንታይ ይገብር? ብረሱል ይገብር፣ ብሼክ ይገብር፣ ብቀብሪ ይገብር፣ ብገለ ይገብር። እሱ ከምኡ ይኮነን እዚ ማለት እዩ ምሽ? እዚ ከምኡ ይኮነን። ብረሱል ድማ ሹፍ፣ ያኒ ብረሱል እንታይ እዮም ኢሎም? ብረሱል ንስኻ اللهم صل على محمد ኣብቲ بداية ዱዓ ትገብር፣ ኣብቲ መጨረሽቱ ትገብር። ካብኡ ዝያዳ ግን ትኽ ኢልካ ኢኻ ንረቢ ትገብር ዱዓ። ኦኬ፣ እዚ ሕጂ ከምዚ ነሺድ ዝገብርዎ ገለ ወላ መውሊድ ዝገብርዎ፣ ማለት ሲ ብረሱል ንልምነካ ኣለና ገለ እንዳበሉ እሱ ጌጋታት ማለት እዩ። ምክንያቱ ያኒ ገሊኡ ሰብ ሰምዖ እዩ፣ ጠብዓን ሕጂ ሰምዖ ኣሎ ጌጋታት ከም ምዃኑ ንሱ፣ ግን እዚ ክርኢ እንከሎ ድማ ከምዚ ሽሙ ማስረጃ ከይመስሎ ድማ ከምዚ ክከኣል። ኖ፣ ኖ፣ እዚ ሓዲስ ንበይኑ ዝወረደ ናይ ሳልሕ ኣልኣዕማል ማለት እዩ እምበር፣ ሕጂ ኩሉ ሻዕ ንረቢ ሲ፣ ደይ እንታይ ሽሙ፣ እቲ ሽርክ ካብ ምንታይ ድዩ መጺኡ? ካብ ሓደ፣ ብሓደ ሓቲተካ ብስንኪ እዚ ዝሓተትኩኻ ኣብጽሓኒ፣ ያ ረብ ገለ ግበረለይ፣ ካብኡ እዩ ተጀሚሩ። ካብ እንታይ ይብሉ ነይሮም ቀደም ኣብ ግዜ ጃሂልያ ነቲ ኣስናም ምስ ኣምጽኡ ኣብ ዓዲ ዓረብ እንታይ ሽሙ ሓወልቲ ይነበር፣ ኣስናም ኣይነበረን፣ ኣይደልስ ኣይነበረን። ሕጂ እቲ ኣወል ዘምጽኦ ኣብ ዓዲ ዓረብ ካብ ሻም ምስ ከደ፣ ሻም ከይዱ ኣብቲ ሮማንስ ከመይ ከም ዘለዉ ገለ ምስ ረኣየ፣ እዚ ክኸውን እዩ ገለ ኢሉ ይምጽዎ። ዳሕራይ ጽቡቕ ሰብ ስለ ዝነበረ ሰሚዖሞ። ሕጂ እዚታት ምስ ኣምፀ፣ እዚ መናት ወልዑዛ ወገለ ምስ ኣእተወ ይብሉ ነይሮም፣ ንሕና ንምንታይ ኢኹም ነዚ ሓወልትስ ገለ ከም ኣምላኽ ትርእይዎ ገለ? ሕጂ ይብሉ ነይሮም፣ ኖ ኖ፣ ንሕና እዚ ካብቲ ሓደ ፅቡቕ ሰብ ስለ ዘምፅኦ ብስንኩ ኢና ንረቢ ንሓትት ዘለና እምበር ንዑ ኣይኮንናን ወርሽፕ ንገብር ዘለና ይብሉ ነይሮም። ሕጂ እቲ ሽርክ ካብኡ እዩ ኣትዩ። ቀስ ብቐስ ድማ ኣብ ካልእ ከይድ ማለት እዩ። ካላስ እዎ፣ ካብ ብስንኪ እዚ እዚ ገለ ንስኻ ረቢ ኢሉካ እዩ፣ ኣነ መንጎኹን ኣብ መንጎ ዓብድ ናተይ ወላ ሓደ ነገር የለን፣ ትኽ ኢልካ ሕተተኒ። ኣይዋ፣ ሕጂ እዛ ተወሱል ትብል ቃል ድማ መብዛሕትኡ ሰብ ዘይርዳእ እንታይ እያ፣ ብክስቶ ክትብል ከለካ ወይ ድማ ብኣክንድዚ ወይ ድማ ብተወሱል ሕጂ እንታይ ክንብላ ንኽእል? ብትግርኛ እኮ ኣለዋ ድኸውን? ምን ሽሙ? መን ኣሎ ብትግርኛ እታ ተወሱል? ምክንያቱ ብዙሕ ሰብ ኣብዚኣ እዩ ዝጋገ ዘሎ። ብትግርኛ ከምዚ ክስታ መስለኒ ተወሱል ተወከሉኒ ወይ ተወከለኒ ተዘይተጋጊ። تفضل. ተወሱል ሲ ኣብፅሓኒ ማለት ሲ ብስንክኻ ወይ ኣብ ጎረሮኻ ኮይንካ ኣብ ረቢ ብፅሓኒ ከምኡ ማለት እዩ። የለን ከምኡ። ሕጂስ ብክስቶ ተደጊፍካ ማለት እዩ ወይ ድማ ኣብ መንጎኻ ኢኻ ማለት እዩ። ኣብ መንጎኻ ሲ ኣብ መንጎ ረብን ኣብ መንጎ ምን ሽሙ ኣብ መንጎ ነብስኻን ዱዓ ክትገብር ከለካ ክንዲ ንረቢ ትገብረሉ ካልእ ነገር ምእታው ማለት እዩ። ሕጂ ክልተ ዓይነት ከም ዝተምሃርናዮ፣ ሕጂ ክልተ ዓይነት ሰብ ክትኣቱ ይትኽእልን ኢኻ፣ ወይ ወላ ረሱል ሰለም ኳን ክትኣትዎም ኣይትኽእልን ኢኻ። ኣብ መንጎ ንመን ክትኣቱ ትኽእል ብልና ኣሎ። ሕጂ እዛ ሎማዓንቲ ተምሃርናያ እቲ ዓመል ናትካ፣ ዓመል ናትካ ግን ይከኣል እዩ ምሽ? ያኒ ካልእ እውን ይከኣል እዩ። ዓመል ናትካ ይከኣል እዩ። ዳሕራይ ድማ ናይ ረሱል እንተ ደኣ ርኢኻ ኣብ ሱረት እንታይ ሽሙ ሕጂ፣ ኣብ ሱረት ኣየተል ኩርሲ፣ ኣየተል ኩርሲ። ሱረት ኣልበቀራ። ሱረት ኣልበቀራ ኣየተል ኩርሲ እንታይ ይብል ረቢ? الله لا إله إلا هو الحي القيوم لا تأخذه سنة ولا نوم له ما في السماوات وما في الأرض من ذا الذي يشفع عنده إلا بإذنه። መን እዩ ንረቢ ሲ ሸፋዓ ወይ ድማ ነዚ መሓሮ ኢሉ ዝሓትት መን ኣሎ? من ذا الذي يشفع عنده إلا بإذنه፣ ብጀካ ረቢ ፍቓድ እንተዘይሃቦ ንሰብ። إلا بإذنه يعلم ما بين أيديهم وما خلفهم ولا يحيطون بشيء من علمه إلا بما شاء وسع كرسيه። ሕጂ እቲ እዝን ረቢ ዝሃቦ፣ ሕጂ መሰለን ረሱል صلى الله عليه وسلم يوم القيامة ወሲላ ኣለዎ። ወሲላ ንምንታይ ኣለዎ? ረቢ ፍቓድ ሂብዎ ነቲ ኡማ ናቱ ሲ ክሓትት፣ ኼር ክሓትት ፍቓድ ሂብዎ። إلا لأنه እዚ ኣየተል ኩርሲ እንታይ ይብል? إلا بإذنه፣ ብጀካ ፐርሚሽን ናይ ረቢ ዝሃቦ ሰብ እንተዘይኮይኑ ንረቢ ገለ ክሓትት፣ ንኻልእ ሰብ ክሓትት ኣይግብኦን እዩ ሓደ ንሓደ ኢላ ረቢ እንታይ ሽሙ ዝሃቦ። ሕጂ ዛትስ ዋይ ኢና ንሕና ኣብ ኣዛን እንታይ ንብል? اللهم رب آت هذه الدعوة التامة والصلاة القائمة آت سيدنا محمد الوسيلة والفضيلة ንብል። ምሽ ከምኡ ንብል? እወ። ሕጂስ እንታይ ኢና ንብል? الوسيلة ሃቦ ማለት ፍቓድ ሃቦ ንዓና ሲ ሸፊዕ ክኸውን ወይ ንዓና መድሓኒ ክኸውን ኣብ يوم القيامة ብፅቡቅ ክሓተልና። ሕጂ ረሱል ይብል እቲ ካብቲ ሓዲስ እንታይ ይብል? ኣብቲ ሓውድ፣ ኣብቲ ናይ ከውሰር ሓውድ። ዒላ ወይ ድማ ማይ። ኣብቲ ናይ ከውሰር ሓውድ ክመፅእ እንከሎ ይብል أمتي أمتي፣ ኡማ ናተይ ገለ ኢሉ፣ ንሰብ ካብቲ ዘለዎ ሽግራት ገለ ንረቢ ሓትት። ሕጂ ገሊኦም ብኸመይ ይፈልጦም ኢሉ ካብቲ ናይ ኣሳር ናይ ወዱእ ዝገብሩ ዝነበሩ ኢሎም እቲ እግሮምን እቲ ርእሶም ብርሃን ይወፅእ ካብኡ ናይቲ ወዱእ፣ ናይ ኣሳር ናይ ወዱእ። ሕጂ እዚ ኡማ ናተይ እዩ ገለ ኢሉ ረሱል ይካታዕ፣ ኣድቮኬት ይኸውን፣ ያ ረቢ ኡማ። ሕጂ ገሊኦም ድማ እዚኦም ኡማ ናተይ ኢሉ ክመፅእ እንከሎ መላኢካ እንታይ ትብሎ? ኖ፣ እዚኦም ኡማ ናትካ ነይሮም ግን ድሕርኻ ብዙሕ ገበን ገይሮም ንስኻ ዘይትፈትዎ። ሕጂ እዚኦም ክቕፅዑ እዮም ኢሎም ኣብ ካልእ ወሰን ኸዱ። ሕጂ ኣይዋ፣ እዛ ሓውድ ድማ ባይ ዘ ወይ ብትግርኛ እንታይ ይብልዎ? ገበላ ብልዎ። ገበላ ድማ እንታይ ሹ ማለት እዩ? እዚ ዓብዪ መስተይ ዝኾነ ገለመለ ወላ ነዚ ማይ ዝሓዘ ዓቢ መትሓዚ ማለት እዩ። ግን እዚ ወሲላ ግን ረሱል ሰለም ሸፋዓ ዝገብሩ ኣብ ዮም ልቅያማ ጥራሕ እምበር ኣብ ዱንያ ኣብ ዮም ልቅያማ። ኣብ ዱንያ ግን ኣይኮነን። ኣብ ዮም ልቅያማ ወይ ድማ ኣብ ባዕሎም እንከለዉ ዱዓ ዝገብሩ ነይሮም። ረሱል صلى الله عليه وسلم ዱዓ ናቶም ጠብዓን ይብፃሕ ነይሩ ዓላ ጡል። ብህይወቶም ከለዉ። ብህይወቶም ከለዉ። ሕጂ ግን ኩሉ ሓደ ሕጂ እዚ ኮንትሮቨርሻል ኢሹ ዝኾነ እዩ። እዚኦም ሱፊ ገለ እንታይ እዮም ዝብሉ? ኖ ኖ፣ ንሕና ብረሱል እንተዘይገበርና እሞ ከመይ ጌርካ ነቢ ረሱል ዘምፅኣልና ገለ ገለ ኢሎም። ሕጂ እቲ ዘረባ ፅቡቕ ይመስል፣ ግን ድሕሪኡ ብዙሕ ፀገማትን ብዙሕ ተሓዋወሶ ናይ ሽርክ ነገር ይኣቱ ማለት እዩ። እወ፣ ገሊኡ ሰብ ካብ ዘይምፍላጥ እዩ። ስብሓንላህ ረቢ። ላኪን ረቢ ሳህል ገይሩልካ፣ ንስኻ ትኺልካ ባዕልካ ዱዓ ዘይትገብር ኢሉካ እዩ። ኣብ መንጎይሲ ኣብ ሱረት ዙሙር እንታይ ይብል? ما يقربون إلى الله، ما نعبدهم إلا ليقربونا إلى الله زلفى። ኣብ ሱረት ዙሙር ድሕሪ ያሲን ዘላ ሱረት ሳድ ኣላ፣ ድሕሪ ሳድ ዙሙር እዚኣ ተንዚል ገለ ኣብኣ እንታይ ይብሉ ነይሮም ኢሎምካ? ما نعبدهم፣ ንሕናሲ ወርሺፕ ኣይንገብርና ንዕኦም ብጀካ እንታይ ኣብ መንጎኛታት ክኾኑ መንጎናን ኣብ መንጎ ረቢ ከብፅሑና። ኣይዋ። ሕጂ እዚኣ ባዕላ ሽርክ እያ። ما نعبدهم፣ ንሕናሲ we don't worship them unless just because ንሶም ሊንክ ክኾኑ መንጎናን ኣብ መንጎ ረብን። ረቢ ሊንክ ኣይደለየን ካብ ዝኾነ ሰብ ምስ ዓብድ ናቱ። ሊንክ ድማ መራኸቢ ማለት እዩ። መራኸቢ። ما يقربون، ما نعبدهم إلى الله، ما نعبدهم إلا፣ ንሕና ዕባዳ ንዖም ኣይንገብርና ብጀካ إلا except ليقربونا፣ ንኸቕርቡና ወይ ንኽደፉና ወይ ንኸቕርቡና ንረቢ፣ إلا ليقربونا إلى الله زلفى። ጀስት ንሕና እቲ ዕባዳ ንገብሮ ዘለና ሲ መራኸቢ ክኾኑና ኣብ ረቢ ወይ ናብ ረቢ ክስሕቡና ገለ። እዚ ረቢ ኣይበለን። أدعوني أستجب لكم። ባዕሉ ኣብ ቁርኣን ዱዓ ግበሩ ኣነ ክሰምዓኩም እየ። ኣብ ካልእ ሱራ ድማ እንታይ ይብል? قريب፣ ኣብ ኣያ ኣላ፣ ኣነ ዝቐረብኩ እየ። أجيب دعوة الداع إذا دعان። ዝኾነ ዱዓ ዝገብር ወይ ዝሓተኒ ሲ ኣነ ዝቐረብኩ ንዑ እየ። ሕጂ እዚታት ኣየድልን እዩ። ለኣኑ እቲ ብድዓ ከመይ ይመፅእ? ሓደ መሰለን ሕጂ ነቢ ወሲላ ወገል ነቢ የውም ኣልቅያማ ወሲላ ኣለዎ። ኣብ ሓያ ናቱ እንከሎ ዱዓ ገብር ነይሩ ንሰብ። ኣብ ሞቱ ነሕተርሞ ነቢ ስ ሰለም ብኡ ኢና ዲን ንሕና ፈሊጥና እውን ንፈትዎ ኢና ኩሉ ሺ። ላኪን እቲ ነቢ ባዕሉ ዝበሎ ትኺልካ ዱዓ ባዕልካ ግበር እዩ ኢሉ፣ ወይ ብሳልሕ ኣዕማል ግበር ኢሉ። ሕጂ እቲ ሰብ እንተ ደኣ ሎሚ ነቢ እቲኻ፣ ፅባሕ ሓደ ሼኽ እቲኻ፣ ድሕሪ ፅባሕ ወላ ሰክራን ዝኾነ ከማን ባይዘወይ ብዓድና ኣነ ዝከረኒ ወላ ሰክራን ዝኾነ በስ ካብ ዓዲ ሼኽ እዩ ስለተባሃለ ኣቡኡ ሼኽ ስለ ዝነበረ ንሱ ወላ ሰክራን ወላ ለኽባጥ እንከሎ እዚኦም ደኣ እንዳ ሼኽ እንዲዮም፣ ኣይትቕረብዎም፣ እዚኦም ደኣ ብኦም ሕተቱ ዱዓ ብኦም ገለ ብለካ ወንሱ ሙምኪን أبعد ما يكون ካብ ረብል ዓለሚን። ስብሓንላህ። ግን እዚ ፅቡቅ ከምዚ ሕጂ ብዱዓ በዚ ከምዚ ጀሚርና እዚ ሕማማት ክንዛረበሉ ብጣዕሚ ፅቡቅ።